በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ክርስቲያን ወልድ ውሉዳን ተሰማሁም በከርታ አዴና ቅድስተ ቅዱሳን ንጽሕተ ንጹሐን ድንግል ማርያም ጸሎተን አማላድነትን ቅዱሳን እግዚአብሔር እትመሕፀኑ መሰስያነ ምስጢር ሊቃውንት ቤተ ክርስቲያን አይንተ እግዚአብሔር አቦታት ካህናት ላይካነ ምስጢር አኀው ዲያቆናት ምእመናን ምእመናት እግዚአብሔር ዘከረኩም ሕፃናት በስም እግዚአብሔር ደሓን ዳሓዲርኩም ክርስቶስ ተንሥአ እሙታን አሰሮ ለሰይጣን አጋቱ ለአዳም ሰላም ይኩን ሰላም ሳን ሰላምን ዝገብረና ሉለ ባህሪ እግዚአብሔር አምላክና ኣብዚ በዓለ ቅዱስ ጊዮርጊስ ሊቀ ሰማዕት ድማ ብሰላም ዘብፅሐና አምላክና እግዚአብሔር ክብርን ምስጋናን አምልኮን ስግደትን ሎምን ኩሉ ሰዓን ይኹን ነው። ብክልተ ወገን ድንግል ምሕደረ መንፈስ ቅዱስ ዝኾነት አዴና ቅድስተ ቅዱሳን ንጽሕተ ንጹሐን ድንግል ማርያም ብጸሎታን በአማላድነታን ረድኤትናን ዓቂባትናን ያሞ እግዚአብሔር ወዳ ብዝሃባ ክብርን ምስጋናን ይብፅሐያ። ክቡር መስቀል ጎይታናን አምላክናን መድኃኒናን ኢየሱስ ክርስቶስ ክቡራን ቅዱሳን ነቢያት፣ ሐዋርያት፣ ጻድቃን፣ ሰማዕታት፣ መላእክት እግዚአብሔር አምላክ ብዝሃቦም ክብሪ ዝኸበሩን ዝተመስገኑን ይኹኑ። ወመስተጋድልኒ ኢይከውኖ ምስጋና ለእመ በሕጉ ይተጋደለ። እቲ ዝጋደል ሓርበኛ ከምቲ ንገልጽ ግባእ ገይሩ እንተዘይተጋዲሉ ምስጋና ኣይኮኖን እዩ። ካልኣይ መልእክቲ ጳውሎስ ናብ ጢሞቴዎስ ምዕራፍ 2:5 ክቡራን ህዝበ እግዚአብሔር እዚ ሎሚ ተረኺብናሉ ዘለና ቅዱስ ዕለት እዚ ናይ ሊቀ ሰማዕት ቅዱስ ጊዮርጊስ ክሳዱ ብመጥባሕት ብሰይፍ ተቆሪፁ ሰማዕትነት ዝተቐበለሉ ካብ እግዚአብሔር አምላክ ድማ አክሊል ጽድቅ ዝተቐበለሉ ዕለት እሞ ኩላትና ናይ ዕለት እዚ ተኻፈልቲ በረኸት ንምዃን መፂና ስለ ዘለና ክሳብ መወዳእታ ናይዚ ትምህርቲ ብፅሞና ፀኒልና ክንሰምዕ እንሆ ድማ እግዚአብሔር አምላክ ብዝተምሃርናዮ ትምህርቲ በረኸት ቅዱስ ጊዮርጊስ ሊቀ ሰማዕት ቀብለና ቅዱስ ፍቃድ ይኹነና። ቅዱስ ጳውሎስ ዓለም ሙሉእ ዜሩ ወንጀል ኣብ ዝምረሉ ዝነበረ ጊዜ ናቱ ኣገልጋሊ ናቱ ረድእ ንክኸውን ዝሓረዮ ቅዱስ ጢሞቴዎስ ይበሃል። ቅዱስ ጳውሎስ ልስጥራን ኣብ ተባህለት ዓዲ ወይ ሃገር ምስ ኣተወ ኣብኡ እነሆ ንቅዱስ ጢሞቴዎስ ይረኽቦ እሞ ቅዱስ ጢሞቴዎስ ኣቦኡ ኣረማዊ ኮይኑ ኣዲኡ ግና ኣይሁዳዊት ነበረት። ብትምህርቲ ቅዱስ ጳውሎስ ኣሚና ድማ ወዳ ጢሞቴዎስ ንቅዱስ ጳውሎስ ክፍተን ዓሰሩ ንኽስዕብ ድማ ነገረቶ ይብል። በዚ ኸዓ ጢሞቴዎስ ንቅዱስ ጳውሎስ ተኸተሎ እሞ ቅዱስ ጳውሎስ ድማ ጢሞቴዎስ ኣብ ዝለዓለ ደረጃ ቅድስና ከም ዝበፅሕ እንሆ ድማ ጉዩ ኣብ ቅድሚ እግዚአብሔር ከም ዝፍፅም ፈሊጡ በዚ መንገዲ እዚ ንጊዜኡ ብእግሪ ፍጻሜኡ ድማ ብግብሪ ከም ዝስዕቦ ገበረ። ኣብ መወዳእታ ድማ ኤፌሶን ኣብ ዝተባህለት ሃገር ኣብዚኣ ኤጲስቆጶስ ገይሩ ሾሞ ይብል። ቅዱስ ጳውሎስ ንጢሞቴዎስ ኣብዚ ቦታ እዚ ሸይምዎን ኣብ ካልእ ቦታ ምስ ከደ ናቱ ነገር ንኽሓትት እንሆ ንሱ ኣብ ዝተሸሞ መጓሰ ድማ ነቲ መጓሰ ብዝግባእ ንኽሕልዎ ነቲ መጓሰ ዝሕልው ኤጲስቆጶሳት ይኹኑ ዲያቆናት ከመይ ዝበሉ ብኸመይ መንገዲ ክሽየሙ ከም ዘለዉ ኣብ ቀዳማይ መልእክቱ ይፅሕፈሉ። ከምዚ ኢሉ ክነብር እንከሎ ጢሞቴዎስ ግና እነሆ ሓሰውቲ መምህራን ሓሰውቲ ነቢያት ኣብ ማእኸሎም ብምእታው ከምኡ ድማ ዝተፈላለዩ ወገናት ኣብ ልዕሊ ቅዱስ ጢሞቴዎስን
أعطم نعون صعب هزم المكرة أزن علوم يبن إذا ترايك يأكل إميثيوس نتوم هزبي قديمو خميرو من كله نتوم هزبي صني لهم سمعوا نبريبن دحارقنا كاتنعات مكرة كاتنعات شقر سلعنا دوست إميثيوس عزم هرمز نبرا جزية نتوم هزبي نسمع أبي ويبن دوست إميثيوس دما أنا دا انتاي زدكم علني اسمه مستبيت عبوية بزو ميرام ومهدر بطو عبيت عبوي بزو مهدري بزو ميرام ببزو قلي ببزو ترفعت صدق زئتو منقص سمايات بزتو ديكونتن مهيرا استمهيرت رايدان منقص سمايات زعطو صوم صلوت حيزة سجدات حيزة بصنو زخورة تقادلو تقاديلة انه منقص እግዚአብሔር كورس داي كالنن بمبال حزب قام ممهار دحيرو بصنو زخورة قلي تتحزيبل عبز جزيزين بار قدوس باولوس نهزبو يكون نعوز بصوم زنبرة مكرا نسخاون انت خونت إميثيوس حزب عيسم عنني حزب انت مهاركو مسمع عبين بمبال ندحريت عيتم ملس انت عيدا ومستقادلني كونه مزقانا لما بهقو يتقادله اتزقادل حربينيا اتاب عدوكي نازعتو تقاداله ويوتهدر كنتن خوي نازق باقيرو انت زي تقاديلو مسقانا يكونني بل نزغا نزا ملوتو عبكاراي ملوتو معراف كلتا كمز بمبال إميثيوس يصحفلو وانتس ولي صنا بصقاهو لእግዚእነ ኢየሱስ ክርስቶስ ንስኻ ግን ወደይ إميثيوس በጸጋ ጎይታናን መድኃኒናን ኢየሱስ ክርስቶስ ጽና በዚህ ጸኒዕኻ ድማ ኣብ ቅድሚ ብዙሓን ንዝነገርኩኻ ነዚ ሰማዕታ ምስክር ገይረ ንዝመሃርኩኻ ንስኻ ድማ ነቶም ጸኒዖም ዝሰረኽቡ ምእመናን ንገሮም ንሳቶም ድማ ንኻልእ መታን ክነግሩ ኢልዎ ስለዚ ብከምዚ ዝበለ መንገዲ እምበር ንስኻ ንዓታቶም ነጊርካ እንሆ ንሳቶም ድማ ንዓኻ ሰሚዖም ነዚ ነገር እዚ ክትመላለስ እንከለኻ ኢልዎ ወፃሙ ከመሄር መስተጋድል ናይከ ኢየሱስ ክርስቶስ ናይ ጎይታናን መድኃኒናን ኢየሱስ ክርስቶስ እሙን አገልጋሊ ብምዃን እንሆ ፃሙ ተጋደል ብምባል መሊሶ አጽኒዑ ይነግሮ ንምንታይ እንተተባህለ እስመ አልቦ እስመ ኩሉ ዘይቃተል ይህሊ ንብረት ህዝብ ተዓለን እንሆ ናብ ዓውደ ኪናት ዝኣተወ ወታደር ኣብ ድሕሪት ገዲፍዎ ንዝመፀ ንብረቱ ገንዘቡ ኣብ ድሕሪት ገዲፍዎ ንዝመፀ ቤተሰቡ ኣብ ድሕሪት ገዲፍዎ ንዝመፀ እንሆ ኮታ ኩሉ ነገሩ እንሆ ነዚ ኣይሓስብኒ ኢልዎ ከምዚ እንተገበረ ነዚ እንተሓሰበ ግና ወመስተጋደልኒ ከውነ ምስጋና ለመብህኩ ይተጋደለ እቲ ዝጋደል ወታደር እንሆ ደጀን ኩን እንተበልዎ ፊተውራሪ ኸውን እንተበለ ብየማን ወገን እቶ ክብልዎ ንሱ ድማ ብፀጋም ወገን ከኣትዮ እንተበለ ኣብ ቅድሚ ጎይቱ ኣብ ቅድሚ ንጉሱ ኣብ ቅድሚ ኣዛዝዩ ሞጎስ ኣይረክብኒ እንሆ ክብሪ ኣይረክብኒ ብምባል ቅዱስ ጳውሎስ ንጢሞቴዎስ ይነግሮ ስለዚ እምበር ነዚ ነገር እዚ ሒዝና ሎሚ ኣብዚ ዕለት እዚ ክብረ በዓሉ ናይ ዝበዓል ዘሎ ናይ ሊቀ ሰማዕት ቅዱስ ጊዮርጊስ ነገር እንተረኣ ተመልኪትና ሊቃውንቲ ቤተ ክርስቲያን ካብቲ ማልዋ ዜማ ኣትሒዞም ጊዮርጊስ ሃያል መስተጋድል እናበሉ ንሊቀ ሰማዕት ቅዱስ ጊዮርጊስ ክፅውዕዎ ሓዲሮም ሊቀ ሰማዕት ቅዱስ ጊዮርጊስ መስተጋድል ተባሂሉ ክፅዋዕ እንከሎ ከምቲ ሐዋርያ ቅዱስ ጳውሎስ ንጢሞቴዎስ ዝበሎ ወመስተጋድልኒ ከውነ ምስጋና ለመብህኩ ይተጋደለ እቲ ዝጋደል ወታደር ከምቲ ዝግባእ ገይሩ እንተዘይተጋዲሉ ምስጋና ኣይኮነን እዩ ከም ዝተባህለ እንሆ ሊቀ ሰማዕት ቅዱስ ጊዮርጊስ ግና ኣብ ቅድሚ እግዚአብሔር ብዝግባእ መንገዲ ተጋዲሉ ኣብ ቅድሚ እግዚአብሔር ሞጎስ ረኺቡ እንሆ ኣብዛ ዕለት እዚኣ ክብሩ ዝንገረሉ ታሪኹ ዝዝንተወሉ እንሆ ኣብ ቅድሚ እግዚአብሔር ንዝረኸቦ ጸጋ ዝንገረሉ ዕለት እሞ ናይ ሊቀ ሰማዕት ቅዱስ ጊዮርጊስ ጸሎትን በረኸትን ምስ ኩላና ህዝበ እግዚአብሔር ይኹን ሊቀ ሰማዕት ቅዱስ ጊዮርጊስ ካብ ኣቦኡ ኣንስጣስዮስ ካብ ኣዲኡ ድማ ቴዎብስታ ዝተባህለት ሰወለይ ሊቀ ሰማዕት ቅዱስ ጊዮርጊስ ገና ወዲ 20 ዓመት እንከሎ እንሆ ኣቦኡ ብንእስነቱ እንከሎ ስለዝሞተ ኣቦ መኮንን ኮይኑ ንሓደ ዓዲ ዘመሓደር ዝነበረ ሰብ ስለዝነበረ ናይ ኣቦ ሽመት ንክቕበል ኢሉ ኣብቲ ዘመን ናብ ዝነበረ ድድያኖስ ናብ ዝተባህለ ዓላዊ መኮንን ዓላዊ ንጉስ ናብ ዝኸደ ይብል ናብ ድድያኖስ ኣብ ዝኸደሉ ግዜ
ሊቀ ሰማይ ቅዱስ ጊዮርጊስ ናይ አቦ ሽመት ንክቅበል እዩ። እዚ ዓላዊ መኮንን እዚ እነሆ ናብ ሃገሩ ሊቀ ሰማይ ቅዱስ ጊዮርጊስ ምስ በፅሐ ጣዖት አቁሙ አጵሎን ዝተባህለ ጣዖት አቁሙ እነሆ ንጣዖት ክሰግድ ጸንሐ ይብል። ሊቀ ሰማይ ቅዱስ ጊዮርጊስ እነሆ ምድራዊ ንግስነት፣ ምድራዊ ገንዘብ፣ ምድራዊ ሽመት ደልዩ እኳ እንተመፀ ሃይማኖት ክጠሓስ፣ ሃይማኖት ክድፈር፣ ሃይማኖት ክርገዝ፣ እግዚአብሔር አምላክ ክርስሳዕ ጣዖት ድማ ክምለኽ ምስራየ እነሆ ዘምፀኦ ጉዳዩ ገዲፉ ብዛዕባ ሃይማኖት ንክከራከር ንእግዚአብሔር አምላክ ሓደ ነገር ነገሮ ለመነ ይብል። ንሱ ድማ ጎይታዬን አምላኸይን ኢየሱስ ክርስቶስ እነሆ አነ ቅድመ ዓላውያን ነገሥታትን መኳንንትን ቆይመ ምስለ ሃይማኖት ምስለ ስምካ ንኽመስክር ኃይልኻ ጽንዓትካ ሃበኒ ብምባል ለእግዚአብሔር አምላክ ለመኖ። ናብ ቤቱ ናብ ማሕደሩ ገዲፍዎ ናብ ዝመፀ ቤት ንኸይምለስ ድማ ምስ እግዚአብሔር ቃል ኪዳን አተወ ይብል። ብድሕሪ እዚ ናብ ድድያኖስ ብምቕራብ እነሆ አነ ክርስቲያን እየ ንስኻ ተምልኾ ዘለኻ ጣዖት ግና ዓይኒ ኣለዋ ይርእኒ፣ እዝኒ ኣለዋ ይሰምዐኒ፣ ኢድ ኣለዋ ይድስስኒ፣ ኣፍ ኣለዋ ይዛረብኒ፣ እግሪ ኣለዋ ይከይድኒ። እዚ ከምዚ ዝበለ እነሆ ሰባት ብኢዶም ዝሰርሕዎ ጣዖት ካብ ተምልኽ ሰማይን ምድርን ዝፈጠረ እግዚአብሔር ዘይተምልኽ ብምባል ንድድያኖስ ተዛረበ ይብል። ድድያኖስ ናይ ሊቀ ሰማይ ቅዱስ ጊዮርጊስ ዘረባ ገሪምዎ አይ ጊዮርጊስ ንዓዳ ዘምፃእካ ነገር ግበር በለ ይብል። ሊቀ ሰማይ ቅዱስ ጊዮርጊስ ግና እዚ ነገር እዚ እንተዘይኮይኑ ካልእ ዘምፃእኒ ነገር የለን ብምባል ብትብዓት ሃይማኖት መስከረ ይብል። ድድያኖስ ናይ ሊቀ ሰማይ ቅዱስ ጊዮርጊስ ትብዓት ምስራየ እምበኣር ነዚ ሰብ እዚ እነሆ ኣብ ዕንጨይቲ ሰቂልኩም ቀቲልኩም ግደፍዎ ብምባል ትእዛዝ ሃቦም ይብል። ኣብዚ ግዜ እዚ ሊቀ ሰማይ ቅዱስ ጊዮርጊስ ኣብ ዕንጨይቲ ሰቂሎም በመስማር ወቂሮም ምስ ገደፍዎ ወፀርሃ ጊዮርጊስ በዓብይ ቃል ወይቤ እፎ ይህሊ ከመ አምላክየ ዘተሰቅለ ዲበ ዕፅ። እነሆ ጊዮርጊስ በዓብይ ቃል ከም ዝበለ ከም አምላኸይ ከም ጎይታይ ከም መድኃኒየ ከም ኢየሱስ ክርስቶስ ከመይ ዘይሐስብ ንሱን ዝሓለፎ ንሱን ዘርአየኒ መንገዲ ከመይ ዘይፍጽም ብምባል እነሆ ኣብ ዕፀ መስቀል ምስ ተሰቕለ እግዚአብሔር አምላክ ኣብ ዕንጨይቲ ምስ ሰቐልዎ ዘከረ ይብል። ሐዋርያ ቅዱስ ጴጥሮስ ኣብ ቀዳመይቲ መልእኽቱ ምዕራፍ 2 ክርስቶስኒ ሀረገለክሙ ማይተቦ ከመ ትትልዎ አሰረ ዚአሁ ክርስቶስ አሰሩ መንገዱ ክትክተሉ ማዕተቡ ገደፈልኩም ከም ዝበለ ሊቀ ሰማይ ቅዱስ ጊዮርጊስ ድማ ማዕተብ ምስተባህለ መከራ ነዛ ኣብ ልዕልዩ ኣብ ዝወረደሉ ጊዜ ከም አምላኸይ ከም ኢየሱስ ክርስቶስ ከመይ ዘይሐስብ ብምባል ንዝመጾ መከራ በአኮቴት ተቀበለ ይብል። ክቡራን ህዝበ እግዚአብሔር መከራ ኣብ ዝመፀና ጊዜ ሽግር ኣብ ዝመፀና ጊዜ ፀበባ ኣብ ዝመፀና ጊዜ በአኮቴት ክንቅበሎ ይግባአና። ከመይ እንተተባህለ ብዝመፀና መከራ ተዳሂልና ብዝመፀና ሽግር ተዳሂልና ንድሕሪት ክንምለስ ዘይኮነ እቲ ዝመፅእ መከራ ንዝበለፀ ጣዕሚ ጸጋ እቲ ዝመፅእ መከራ ንመንግሥተ ሰማያት ዘውርስ እዩ። ሐዋርያ ቅዱስ ጳውሎስ ኣብ ናይ ሮሜ መልእክቱ ከምዚ ኢሉሎ ወባእቱ ሃልዩ ዋለዛትኒ ከመ ይኮነ መጠነ ሰይጣ ለእንታክቲ ክብሪ ወስብሐት ሕማሙ ለዝዓለም ኢሉ። ናይ ዝዓለም እዚ ሕማም ናይ ዝዓለም እዚ መከራ ክንዲ ጽባሕ ንጉሆ ኣብ ቅድሚ እግዚአብሔር ንቕበሎ ክብሪ ኣይዳረግኒ ኢሉ። ህዝበ እግዚአብሔር ሰብ ኣብ ዝዓለም እዚ መከራ እንተተቐበለ ሰብ ኣብ ዝዓለም እዚ ፀበባ እንተተቐበለ ሰብ ኣብ ዝዓለም ስለ ሃይማኖቱ እንተተሰደ ነተን ዘለዎ ናይ 70 ናይ 80 ዓመት ዕድመ እዩ። በዘን ዝተቐበለን ሓሳረ መከራ ግና ዘለዓለማዊ ክብሪ ዝቕበል። ስለዚ ሊቀ ሰማይ ቅዱስ ጊዮርጊስ ከምዚ ገይሮም እነሆ ኣብ መስቀል ኣብ ዕንፀይቲ ሰቂሎም ካብኡ ኣውሪዶም ናብ ቤት ማእሰርቲ የእተውዎ ይብል። ኣብ ቤት ማእሰርቲ ምስ ኣተወ እነሆ ናብ እግዚአብሔር አምላክ ብጸሎት ኣብ ዝተንስኣሉ ኣቐድማ ኣቢሉ እግዚአብሔር አምላክ ኣብ ግብረ ሐዋርያት ምዕራፍ 14 ንቅዱስ ጴጥሮስ ኣብ ቤት ማእሰርቲ ተኣሲሩ ኣብ ዝነበረሉ መልአኩ ሰዲዱ ከም ዘጻናንዐ ሊቀ ሰማይ ቅዱስ ጊዮርጊስ ድማ ኣብ ቤት ማእሰርቲ እኳ እንተተውዎ ከምቲ ሐዋርያ ቅዱስ ጳውሎስ ዝበሎ ቃል እግዚአብሔር ግን አይሰም ይኸም ሰባለ ሰብ በስጋ እንተታስረ ኣብ ውሽጢ ቤት ማእሰርቲ እንተኾነ ሰባት ዘይበጽሖ እግዚአብሔር ይበጽሖ እዩ። ወለለ ውስተ መዋቅዕ ጽኑዓን ዘምስሊሆም ትህልሉ ይችላል። ነቶም ኣብ ጽኑዕ ማእሰርቲ ዘለው ነዚያቶም ምሶም እትህሉ ነዚያቶም እተጸናንዕ ነዚያቶም ማእሰርቶም እትፈተህ ነዚያቶም ናይ ስጋ ዘይኮነ ናይ ነፍሲ ማእሰርቲ እትፈተህ ንስኻ ከም ሰባለ እግዚአብሔር አምላክ ሊቀ ሰማይ ቅዱስ ጊዮርጊስ
ታሲሮ ናብ ዝነበረ ቤት መጽ ይብል እግዚአብሔር አጸናንዕዎ ድማ ንሰማያት ዓረገ ይብል በዝኻ ድድያኖስ እስከ አምጽኦን ንጊዮርጊስ እንታይ ኮይኑ ይኸውን ብምባል ወተሃደራት ሰዲዶም ተምጾ ካብ ቤት ሕጽኖት ከም ዝወፀ መርዓዊ ብልጭልጭ እናበለ እናብርሀ ወፀ ይብል በዝኻ ድድያኖስ ተገረመ እዚ ሰብ እዚ ስንታይ ክገብሮ ብምባል መንኮራኩር ናይ እሳት ንክገብሩ መንኮራኩር ሓፂን ክገብሩ እሞ በቲ መንኮራኩር ገይሮም ድማ ንሊቀ ሰማያት ቅዱስ ጊዮርጊስ አዕጽምቱ ስጉኡ ከም ዘይርከብ ኮይኑ ንክትሓል ገበረ ይብል በዝኻ ንሊቀ ሰማያት ቅዱስ ጊዮርጊስ በዚ ናይ ሓፂን መጥባሕቲ ገይሮም ስጉኡ ቆራረፅዎ ኣብ 10 ድማ መታተርዎ ይብል መቲሮም ድማ ደርበይዎ ይብል ምስ ደርበይዎ እግዚአብሔር አምላክ መልአኩ ቅዱስ ሚካኤል ቅዱሳን መላእክት አከቲሉ ንሊቀ መላእክት ቅዱስ ሚካኤል ንዓጽም ናይ ጊዮርጊስ ንስጋ ናይ ጊዮርጊስ መለኸት ነፊሕካ ተንስእ ናብ ዝነበረ ክብሪ ድማ ምለሰወለ ይብል በዝኻ እነሆ ሊቀ ሰማያት ቅዱስ ጊዮርጊስ ወዲቕዎ ተደርሚዎ ካብ ዝነበረ ጉድጓድ እነሆ እግዚአብሔር አምላክና ተንሶ ንአልዓዛር ተንስእ ዘይቤሎ ንአልዓዛር ኣብ 4 መዓልቲ ጨኒው ተሸቲቶ ኣብ ዝነበረሉ ጊዜ ካብ መቃብር ዘተንሰ እግዚአብሔር ንሊቀ ሰማያት ቅዱስ ጊዮርጊስ ድማ ኣብ 10 ተኸፋፊሎም እኳ እንተደርበይዎ ሓመዱ ደሙ ሓመድ ሰቲዎ ስጉ እኳ ከይርከብ ኣብ ጉድጓድ እንተሓብዎ እግዚአብሔር አምላክ ግና ተንሶ ተንስዩ ድማ ነቶም ናብዚ ነገር እዚ ዘብፅሕዎ ወታደራት ሰዓቦም ይብል ኣቶም ሰባት ፅንሑን ምሳኻትኩም ክኸይድ በሎም ይብል ብሉፅ ኢሎም እንተረኣዩ ሊቀ ሰማያት ቅዱስ ጊዮርጊስ ረኣይዎ እዚ ሰብ እዚ እንታይ እዩ ብምባል ድማ ኣብ እግሩ ወዲቖም በአምላክካ አሚንና ኣለና ብምባል እነሆ ኣብ ቅድሚ ድድያኖስ ቀሪቦም ተም ህዝቢ ሰማዕትነት ተቐበሉ ይብል ብድሕሪ እዚ ድድያኖስ መሊሱ ንሊቀ ሰማያት ቅዱስ ጊዮርጊስ መከራ ካብ ምዝጋብ ኣዕረፈን እሞ ንሊቀ ሰማያት ቅዱስ ጊዮርጊስ ኣብ ሓመድ ኣብ ፀበል ሓመድ ክሳብ ዝኸውን ኣብ መጥሓነት ይኹን ስጉኡ ጠሓንዎ ብምባል ኣዘዞም ሕጂ እውን እንተኾነ ሊቀ ሰማያት ቅዱስ ጊዮርጊስ ኣብዛ መጥሓን እዚኣ ዝቐረበሉ ጊዜ ናይ ልበ አምላክ ቅዱስ ዳዊት ቃል ናይ ልበ አምላክ ቅዱስ ዳዊት መዝሙር ዘከረ አምላኬ አምላኬ ለምንታይ ሓደግከኒ አምላኸይ አምላኸይ ንምንታይ ሓደግካኒ ብምባል ናብ እግዚአብሔር አምላክ ለመነሞ እነሆ ጥሒኖም ይድራስ ናብ ዝተባህለ ቦታ ኣብዛ ዘረውን ጊዜ እግዚአብሔር አምላክ መሊሱ ንንፋሳት ኣዚዙ ስጉኡ ንኸክቡ ናይ ቅዱስ ጊዮርጊስ ኣዘዘ ይብል በዚ መንገድ እዚ ሊቀ ሰማያት ቅዱስ ጊዮርጊስ 3 ጊዜ ቀቲሎሞ 3 ጊዜ ተንስዩ ድማ መሊሱ ናብ ድድያኖስ መፀ ይብል ድድያኖስ ዝገብሮ ነገር ጨነቆ ኣብ መወዳእታ ካብቶም ዝነበሩ ነገስታት 70 ነገስታት ሓደ ናብ ድድያኖስ ብምቕራብ ነዚ ሰብ እዚ ክሳዱ ብሰይፊ ቆሪፅካ ብሞት እንተዘይቀቲልካዮ እነሆ ንሕና ብህይወት ናይ ምንባርና ነገር ክንደየናይ ብምባል ተዛረበ ይብል በዝኻ ድድያኖስ እምበር ሊቀ ጊዮርጊስ ክሳዱ መቲርኩም ደርቢዎ ብምባል ደብዳቤ ኣትሒዙ ንሊቀ ሰማያት ቅዱስ ጊዮርጊስ ወተሃደራት ኣሰንዲ ሰደደ ይብል ሊቀ ሰማያት ቅዱስ ጊዮርጊስ ናይ ሞት ደብዳቤ ሒዙ ካብታ ሃገር እቲኣ ወፀ ይብል ክወፅእ እንከሎ እነሆ ሓደ እግሩ ካብታ ሃገር ክወፅእ ሓደ እግሩ ድማ ኣብታ ሃገር ደው ኣብ ዝበለሉ ጊዜ ነቶም ወተሃደራት ከም ዝበሎም እምበር ነዞም መከራ ዘፅንዑለይ 70 ነገስታት ጸሎት ክገብረሎም ሓንሳ ግደፉን ይበሎም ይብል በዝኻ ጸለየ ጊዮርጊስ ጸለየ እሞ ብነበልባል ድማ ኣውዓዮም ከም ዝተባህለ ኣብዛ ቦታ እዚኣ ኮይኑ ኦ ጎይታዬን ኣምላኸይን ኢየሱስ ክርስቶስ ኣነ ክብሪ ደልየ ኣነ ሞጎስ ደልየ ዘይኮነ ከምቲ ኤልያስ ንኣምላኽነትካ ዝቐነአ ንህዝቢ እስራኤል ድማ ካብ ኣምልኾኻ ወፂኦም ጣዖት ኣብ ዘቑሙሉ ጊዜ እነሆ ካብ ሰማይ እሳት ኣውሪዱ ከም ዘቃፀሎም ነዞም 70 ነገስታት እዚኣቶም ድማ እነሆ ጣዖት ኣምሊኾም ንኣምላኽነትካ ንጎይትነትካ ረሲዖም እሞ እሳት ካብ ሰማይ ኣውሪድካ ብልዓዮም ብምባል ጸለየ ይብል ኣብዚ ጊዜ ዝምባር ካብ ሰማይ እሳት ወሪዳ ነቶም 70 ነገስታት ጊዮርጊስ ድሕሪ ሕጂ ካወይ ኣሪፍና ኢና ተቐሪፁ ኢሎም እነሆ ድግስ ገይሮም ክበልዑ ክሰትዩ ኣብ ዝተቐረቡሉ ጊዜ ካብ ሰማይ እሳት ወሪዳ በልዓቶም ይብል እግዚአብሔር አምላክ ካብዚ መከራ እዚ ይሰውረና ከመርስ ዓመሳ ሳልሳይ አስተበቋች ድንግል ማዶና ይሉ አባ ጊዮርጊስ ዘጋስጫ ከምርስ ዓመሳ ሳልሳይ ድንግል ማርያም የናኺ እልምናለሁ ይሉ ርዕሰ ዓመሳ ሳልሳይ ሰባለ እነሆ ኤልያስ ነቢ ንጉሱ ናብ ኤልያስ ወታደራት ሰሊዱ
ኤልያስ ነቢየ እግዚአብሔር ንጉሥ ጽዋዓካሎ ኢሎም ኣብ ዝፀውዑሉ ጊዜ እምበር ኣነ መሳነ ብእሴ እግዚአብሔር ኣነ ብእሴ እግዚአብሔር እንተዳ ኮይነ እሳት ካብ ሰማይ ወሪዳ ትብልዓኩም በሎም ይብል። ምስ ሓምሶኦም ድማ እሳት ካብ ሰማይ ወሪዳ በልዓቶም። ንጉሥ ነዚ ነገር ምስ ረአየ ከም እንደገና 50 ወታደራት ምስ ሓለቆም ሰደደ ይብል። ሕጂ እውን እንተኾነ አንታ ብእሴ እግዚአብሔር ንጉሥ ይጽዋዓካ ኣሎ በልዎ ይብል። ኣነ ብእሴ እግዚአብሔር ኣነ ናይ እግዚአብሔር ሰብ እንተኾይነ ካብ ሰማይ እሳት ወሪዳ ትብልዓኩም በሎም ይብል። ካብ ሰማይ እሳት ወሪዳ በልዓቶም ይብል። ሳልሳይ ጊዜ ንጉሥ ናብ ኤልያስ መልእክተኛ ሰደደ። እቲ ዝተሰደ መልእክተኛ ግን ኣቢዩ ነቢይ ነበረ። ኣቢዩ ነቢይ ድማ ክብሪ ናይ ቅዱሳን ክብሪ ናይ ጻድቃን ክብሪ ናይ እግዚአብሔር ሰባት ዝፈልጥ እሞ ኣብ ቅድሚ ኤልያስ ነቢይ ተንበርኪኹ ብምስጋድ ብእሴ እግዚአብሔር ከምቶም ኣቐዲምካ ዘጥፋእኻዮም ከይተጥፋእኒ እነሆ ንጉሥ ግና ጽዋዓካ ኣሎ ብምባል ንኤልያስ ነቢይ ክብሪ ሃበ ይብል። በዚ ድማ ካብቲ ክመጽእ ዘለዎ መከራ ካብቲ ክመጽእ ዘለዎ ናይ እሳት መከራ ደሓነ ይብል። ክቡራን ህዝበ እግዚአብሔር ከም ኣቢዩ ነቢይ ኮይና ኣብዚ ዕለት እዚ ካብ ሰማይ እሳት አውሪዱ ንትእዛዝ እግዚአብሔር ዝተሓሱ ንነገሥታት ናይ ዝዓለም እዚኣ ዘቃጸለ ሊቀ ሰማይ ቅዱስ ጊዮርጊስ ብድፍረት ኣብ ቅድሚኡ ቆይምና ቃለ ጽርፈትን ድፍረትን እንተተዛረብና ካብ ሰማይ እሳት በሊዓ ክትበልዓና ካብኡ ወፂና ግን ከም ኣቢዩ ልቦና ኣጥሪና ናይ እግዚአብሔር ክቡራን ዝኾኑ ጻድቃን ሰማይታት ነዚኣቶም ናይ ክብሪ ናይ ጸጋ ስግደት እንተሃብና ግና ካብ ሰማይ እሳት ዘይኮነ ጸጋ ክብሪ ክዋበና እዩ። ስለዚ ሊቀ ሰማይ ቅዱስ ጊዮርጊስ በዛ ዕለት እዚኣ ሰማይትነት ንዝተፈረድዎ ነገሥታት ካብ ሰማይ እሳት አውሪዱ ኣቃጸሎም ይብል። በዚ ኸዓ ኣብታ ናይ መጥራይት ክሳዱ ንሰይፊ ዝወሃበላ ቦታ ምስ በጽሐ ደጊሙ ነቶም ወታደራት ሓንሳ ክጽሊ ግደፉን በሎም ይብል። ንሳቶም ድማ ጸሊ ኢሎሞ ገደፍዎ ይብል። ሊቀ ሰማይ ቅዱስ ጊዮርጊስ ከምዚ በእንባል ጸልየ። ኦ ጐይታዬን አምላከይን ኢየሱስ ክርስቶስ ብስመይ ንዝተወከሉ ቃል ኪዳነይ ንዝሓለዉ ኣብ ዝተፈላለየ ቦታ መከራን ሽግርን ኣብ ዝወርዶም ጊዜ በአምላክ ቅዱስ ጊዮርጊስ ኢሎም ኣብ ዝተማሕፀኑኻ ጊዜ ነዚኣቶም ክትምሕረለይ ቃል ኪዳነ ተወለይ ብምባል ንእግዚአብሔር አምላክ ለመነ ይብል። ኣብዚ ጊዜ እዚ እግዚአብሔር አምላክ ድማ ቅዱሳን መላእክት ተዓጂቡ ብምምጻእ ንሊቀ ሰማይ ቅዱስ ጊዮርጊስ ናብኡ ብምቕራብ ጊዮርጊስ ፍቁረይ ኣነ ኣብ ሰማያዊት መንግሥተይ ኣብ ሰማያዊት ማህደረይ በዛ ሎሚ ዕለት እዚኣ ምሳይ ክትቅመጥ ፈቒደ ኣለኹ። ስለቲ 7 ዓመት ዝኣክል ዝተቐበልካዮ ሓሳረ መከራ ድማ 7 ኣኽሊል ካብ ሰማይ ሒዘልካ መጺእ ኣለኹ ብምባል ስለ ጽንዓት ሃይማኖቱ ስለ ዝተጋደሎ ገድሊ ሊቀ ሰማይ ቅዱስ ጊዮርጊስ ካብ ሰማይ ኣኽሊል ኣውረደሉ። ቅዱስ ጳውሎስ ናብ ቃሉ ንመለስ ወመስተጋድልኒ ከውነ ምስጋና ለመበህቁ የተጋደለ ሊቀ ሰማይ ቅዱስ ጊዮርጊስ ከም ዝግባእ ገይሩ ስለ ዝተጋደለ እግዚአብሔር አምላክ እዚ ክብሪ እዚ ይብዎ። ቅዱስ ጳውሎስ ኣብዛ መልእክቱ ክስዒቡ ኣብ ምዕራፍ 4 ከምዚ ይኾን ይብል ሃይማኖትየኒ አቀብኩ ወበድርየኒ ፈጸምኩ ወጽኑዕ ተአክለ ጽድቅ ዘያስየን እግዚአብሔር በይት ዕለት መኮንነ ጽድቅ ሃይማኖተይ ዓቂበ ጉያይ ወድየ እግዚአብሔር አምላክ በታይለት ትያዘበኒ አክሊል ናይ ጽድቅ ተዳሊለ ያለው ከምሰባለ ሊቀ ሰማይ ቅዱስ ጊዮርጊስ ድማ ሃይማኖቱ ዓቂቡ ንጣዖት ከይሰገደ ንአምላክነት እግዚአብሔር በአምላክነት እግዚአብሔር ጸኒዑ ጽኑዕ መከራ ተቀቢሉ እነሆ ጉዩ አዝበጸመሉ ዕለት እግዚአብሔር አምላክ ካብ ሰማይ አክሊል ሒዙሉ ወረደ። በዝኻ ንሊቀ ሰማይ ቅዱስ ጊዮርጊስ ከምዚ ኢልዎ ወዲ ይኹን ጓል ሰበይቲ ይኹን ሰብኣይ ኣብ ጽኑዕ መከራ ኣብ ዝኣተወሉ ጊዜ አምላከ ቅዱስ ጊዮርጊስ ርዳአነ አምላክ ቅዱስ ጊዮርጊስ ርዳአነ ኢሉ እንተጸለየ ክረዶ የበለ ይበል። እስከ በሉ ህዝበ እግዚአብሔር አምላከ ቅዱስ ጊዮርጊስ ርዳአነ ንበል። ድገሙ ድገሙ። ካብሎ መሓሊፉ እግዚአብሔር መዓዝ ክረዳአና ኮን ይኾን ዓለም ኣብትህወኸሉ ኣብትናወፀሉ ዘላ ኣብ ጽኑዕ ማዕበል ኣብ ዝተልዓለዎም ጊዜ ብስመይ እንተለመኑ ኃይሉ ዝለመነው ቅዱስ ጊዮርጊስ ሎሚ ዓለም ማዕበል ናይ ምንፍቅና ማዕበል ናይ ኩናት ማዕበል ናይ ሽግር ማዕበል ናይ ጥሜት ማዕበል ናይ ጸበባ ኣብ ዘጋጠመ ዓለም አምላከ ቅዱስ ጊዮርጊስ ርዳአነ ምባል ዘልየሉን እዋኑን ምዃኑ ዘረዲ እሞ እግዚአብሔር አምላክ በቃል ኪዳን ቅዱስ ጊዮርጊስ ይርዳአና ወመስተጋድልኒ ከውነ ምስጋና ለመበህቁ የተጋደለ ህዝበ እግዚአብሔር ሊቀ ሰማይ ቅዱስ ጊዮርጊስ
አመወዳት አምባር እግዚአብሔር አምላክ ነዚህ ነገር ዝቃል ኪዳን ይቦ ናብታ ናይ ሰማዕትነት ቦታ ቀረበ ይብል አብዚያ ምስ ቀረበ ድማ ገጹ በትምህርተ መስቀል በስመ አብ ወወልድ ወመንፈስ ቅዱስ በመባል አተበ ይብል ሰበይወሩ ሰማዕት በውስተ ቀትል ይጸውሩ ሰለስተ አስማተ ወያትሩ ገጾሙ በስላሴ ስኖ ሰማዕታት ናብ ጽኖ መከራ ዛት ሁሉ ጊዜ ናብ ሽግር ዛት ሁሉ ጊዜ ናብ ጽኖ ዝኾነስ ሰማዕትነት አብዛት ሁሉ ጊዜ ሰለስተ አስማት ይጾሩ እሶም ድማ ስላሴ በስመ አብ ወወልድ ወመንፈስ ቅዱስ በመባል ንዘለዎም መከራ ንዘለዎም ሽግር ንዘለዎም ናይ ሃይማኖት ገሊ ይጋደሉ ይሉ። ስለዚህ ሊቀ ሰማዕት ቅዱስ ጊዮርጊስ ገጹ በትምህርተ መስቀል አቲቡ ስም ስላሴ ጸውዑ ክሳዱ ብክብርት ዝኾነ ክሳዱ በሰይፉ ተቆርጸ ይሉ ሶበ ተከለለ ጊዮርጊስ ደም ወማይ ወሃሊም መክሳዱ ወዘ እነሆ ጊዮርጊስ ክሳዱ አስተቆርጾል ጊዜ እነሆ ደም ማይ ጸባኻብ ክሳዱ ወፀ ይብል እግዚአብሔር አምላክ ናይ ቅዱሳን እግዚአብሔር ሞቶ መሰለ ጻድቃን ሕይወቶም ውእቱ ናይ ጻድቃን ሞት ሕይወቶም እሞ እግዚአብሔር አምላክ ናይ ዘዓለም እዚ ናብራ አፍቂዖም ናይ ዘላለም ሕይወት ንዝጅምሩ ንቁዕዞ ናይ ሞት ነገር ብክብሪ ከም ዝመውት ገበረ ይብል ሊቀ ሰማዕት ቅዱስ ጊዮርጊስ ድማ ክሳዱ ብክብሪ ተቆሪጹ በዛ ዕለት እዚኣ ካብ እግዚአብሔር አምላክ ክብሪ ረኺቡ ናብ ገነት መንግሥተ ሰማያት አተወ ይብል ጸሎቱን ረድኤቱን በረከቱን ናይ ሊቀ ሰማዕት ቅዱስ ጊዮርጊስ ምስኩላትና ህዝበ እግዚአብሔር ይሁን። ስለዛ መወዳታ ህዝበ እግዚአብሔር ናይ ቅዱሳን እግዚአብሔር ናይ ሊቀ ሰማዕት ቅዱስ ጊዮርጊስ ናይ ቅዱሳን እግዚአብሔር ናይ ሰማዕታት ነገር አብዝነገረና ጊዜ እነሆ ሃይማኖቶም ሃይማኖትና ንክንገብር ምግባሮም ድማ ምግባርና ንክንገብር ዳንበር አዛና ክሳብ ዝጸምም ሰሚዕና ንቤትና ንክንከይድ አይኮነን። ቅዱሳን እግዚአብሔር ቅዱሳን ሰማዕታት በተጋድሎ ዝሓለፉ መንግሥተ ሰማያት እትእቶ በተጋድሎ ስለዝኾነት ያ ሐዋርያ ቅዱስ ጳውሎስ ኣብ ግብረ ሐዋርያት ምዕራፍ 14 ፍቅዲ 22 ከምዚ ኢልሎ በብዙ ጻማ ሃለወነ ንባለ መንግሥተ እግዚአብሔር ንመንግሥተ እግዚአብሔር ንመንግሥተ ሰማያት በብዙሕ ጥበባይና ናቱ አይኑ ሰባብ ዝሎም እዚ ቴክኖሎጂ ሳይንስ ንነገራቱ አጸዋቢ ሁሉን እነሆ ንነገራቱ አቃሊሉ ኣብ ዘሎ ዘመን ሃይማኖት ብድኻም ይጽቶ ዓለም ሎሚ ከይንደክም ዝተፈላለየ ነገር አፍያ ካብ ድኻም እኳን ተገላገለትና ካብ ድኻም ናይ ስጋን ተገላገለትና ሃይማኖት ግን ኮፍ ብምባል ብምብላዕ ብምስታይ ብኸምዚ መንገዲ መንግሥተ እግዚአብሔር ትውረስ አይኮነን። ስለዚህ ሃይማኖት እናጠፈ ሃይማኖት እናበረሰ ንበልዕ ንሰትን ንድቅስን ኣለና እንተኾነ ግና መንግሥተ እግዚአብሔር ታቱ ብብዙሕ መከራ ከምዚ እንተዘይገይርና ኣብ ቅድሚ እግዚአብሔር ጽባሕ ንጎ ክብራይ ክንረክብና እሞ አምላከ ቅዱሳን እግዚአብሔር አምላክና ንዑ አስሚሮም ዝተጋደሉ ቅዱሳን ንዕኦም በሃይማኖት ብግብሮም መሲልና ንሳቶም ኣብዝኣተዋ መንግሥተ ክብሪ ንኽንኣቱ እግዚአብሔር አምላክና ይርዳአና። ሰማዕታት አቦታትና ብብሩኻት ውላድ ይስምሰሉ ብሩኽ ውላድ አቦኡ እንከሎ ምስ አቦኡ ሓቢሩ ይወርድን ይድይብን ኢልዎ አቦኡ ምስ ሞተ ድማ አቦታ አቦኡ ኣትዩ ናይ አቦኡ ዕማም ይሰርሕ ኢልዎ ሰማዕታት ድማ እነሆ ናይ መጀመርያ ሰማዕታት መደበኛ ሰማዕታት ሐዋርያት እዮም። ሐዋርያት እግዚአብሔር አምላክና ወይታናን መድኃኒናን ኢየሱስ ክርስቶስ እንኮኖ ምስ ሓቢሮም ይወርድን ይድይቡን ነበሩ ንስር ሰማያት ድሕሪ ምዕራጉ ድማ እነሆን ዓለም ሙሉ ዘይሮም ወንጀል ኣብ ዝመረሉ ዝነበሩ ጊዜ ወንደ እግዚአብሔር ንስተቐበለ ሓሳረ መከራ ተቐበሉ ይብል። ስለዚህ ክቡራን ህዝበ እግዚአብሔር ከም ብሩኻት ውላድ ዝተባህሉ ሰማዕታት ከምኒ ሊቀ ሰማዕት ቅዱስ ጊዮርጊስ ከምኒ ፋሲለደስ ከምኒ መርቆሬዎስ ከም ጭርቆስ ሕፃን እዚኣቶም ዝኣመሰሉ ሰማዕታት እነሆ ብሩኻት ውላድ ተባሂሎም ተጸዊዖም እሞ ብሩኻት ውላድ ተባሂልና ቅድሚ እግዚአብሔር ንኽንርከብ በቲ ዝግባአና መንገዲ ተጋዲልና ድማ ንመንግሥተ እግዚአብሔር ንኽንወርስ አምላከ ቅዱስ ጊዮርጊስ ይርዳአና። ዝነጠበ ዝጎደለ በአንቱ በዓል መላእክት ያርመና። እግዚአብሔር አምላክና በምሕረቱ ቅድስት ድንግል ማርያም አዴና በአማላድነታ ቅዱሳን እግዚአብሔር በተራዳነቶምን ጸሎቶምን አይፈለይና ወመስተጋደልኒ ይከውነ ምስጋና ለእመ በሕጉ የተጋደለ እትዝጋደል ሓርበኛ ብዝግባ እንተ ዘይተጋዲሉ ምስጋና አይኮነንዩ። ካልኣይ መልእክቲ ጳውሎስ ናብ ጢሞቴዎስ ምዕራፍ 2 ፍቅዲ 5 ስብሐት ለእግዚአብሔር ልዑል ወለወላዲቱ ድንግል ማርያም ወለመስቀሉ ክብሩ ኃያል